ሰላም ንዓኹም ይኹን ቅዱሳን፣ እግዚኣብሔር ይባርኩም፣ ጸጋ ድማ ይብዝሓልኩም። ሎማዓንቲ ቃል እግዚኣብሔር ኣምላኽ ንመሃሮ እምበኣር ብዛዕባ መጀመርያ ኣርእስቱ ክነግር እየ፣ መንፈሳዊ ሕክምና ዝብል ቃል እግዚኣብሔር ኢና እንመሃር። መንፈሳዊ ሕክምና። ስለዚ ቀጻሊ እዩ ዘሎ እቲ ትምህርትና። ሎማዓንቲ ግን ኣብ ናይ ማይ ጸሎት፣ ኣብ ናይ ማይ ድግምቲ ወይ ድማ ካልእ ድማ ጸበል ተባሂሉ ዝጽዋዕ፣ እታ ናይ መጨረሻ ድማ ቅዱስ ቁርባን። እንተ ደኣ ግዜ ረኺብና በዚኤን ክንርኢ ኢና። ግን እታ ናይ መጀመርያ ግን ማይ ጸሎት እንታይ ማለት እዩ? ማይ ጸሎት ማለት ማይ ጸሎት ተባሂሉ ዝጽዋዕ፣ ማይ ጸሎ ብኣዘራርባ ግን ማይ ጸሎት፣ እቲ ማይሲ ጸሎት ዝተገብረሉ ማለት እዩ። ስለዚ ቃል እግዚኣብሔር ኣምላኽ እንታይ ይብለና ብዛዕባ ማይ ጸሎት? ኩላትና እምበኣር ቃል ህይወት ክነንብብ ኢና። ኣብ ካልኣይ መጽሓፈ ነገስት ዘሎ ምዕራፍ 5 ካብ ፍቕዲ 1 ዘሎ ቃል ህይወት ዝነግረና ክንርኢ ኢና። ከምዚ ይብል ድማ ቃል እግዚኣብሔር ብስም ጎይታና ኢየሱስ ክርስቶስ። ነዚ ቃል ህይወት እዚ ከንብቦ እግዚኣብሔር ይባረኽ። ንእማን ድማ ንንጉስ ሶርያ ሓለቓ ሰራዊቱ፣ እግዚኣብሔር ንሶርያ ብእኡ ድል ሂብዎም ነበረ እሞ፣ ኣብ ቅድሚ ጎይትኡ ዓብይን ክቡርን ሰብ ነበረ። እቲ ሰብኣይ ከኣ ብርቱዕ ጅግና ነበረ፣ ግናኸ ለምጻም ነበረ። ቃል እግዚኣብሔር ኣምላኽ እንታይ ዝብለና እምበኣር፣ ንእማን ጀነራል ከም ዝነበረ፣ ድል ሂብዎም ከም ዝነበረ ንሱርያ፣ እቲ ንጉስ ድማ ኣዝዩ ይፈትዎ ከም ዝነበረ፣ ስለዚ ሰብ እዚ ግን እንታይ ነይሩ ኢሉና? ሕጂ ለምጻም ነይሩ ኢሉና። እቲ ቃል ካብዚ ዝጅምር ለምጻም ነይሩ። ስለምንታይ እዩ ለምጺ ኣብዚ ኣምጺእዎ ዘሎ ቃል እግዚኣብሔር? ክልተ ነገር ክንርኢ ኢና። ለምጺ ፈውሲ የብሉን። ካብ ቀደም ክሳብ ሕጂ ፈውሲ ዘይተረኽቦ ሕማም እዩ። ስለዚ ብዛዕባ ለምጺ ክንዛረብ ከለና፣ እታ ካልኣይቲ ለምጺ ኣብ ብሉይ ኪዳን እየ ዝብል ዘለኹ። ኣብ ብሉይ ኪዳን ምልክቱ ናይ ምንታይ ነይሩ? ናይ ሓጢኣት ምልክት እዩ። ስለዚ ለምጺ ዘለዎ ሰብ ምስቲ ማሕበረሰብ ኣይራኸብን እዩ ነይሩ። ለምጺ ዘለዎ ንበይኑ ዝፍለ ነይሩ። ሎሚ ግና ለምጺ ክንብል ከለና ኩሉ ብሓጢኣት ይመጽእ ማለት ወይ ድማ ለምጺ ብሓጢኣት ይመጽእ ማለት ኣይኮናን። ለምጺ ብሓጢኣት ይመጽእ ማለት ኣይኮናን። ምኽንያቱ እንታይ ደኣ ድሕር ተባሂሉ፣ ኩሎም ሓጢኦም እሞ ክብሪ ኣምላኽ ጎደሎም እዩ ዝብለና ቃል እግዚኣብሔር ኣምላኽ። ስለዚ ብኻልእ ኣዘራርባ ኩሉ ሰብ ለምጻም እዩ ማለት እዩ። ግን እቲ ለምጺ ሓጢኣት እዩ። እቲ ሓጢኣት ድማ ዝፍውሶ መን እዩ? ክርስቶስ የሱስ ጥራይ ከም ምዃኑ። ስለዚ ቃል እግዚኣብሔር ኣምላኽ ብዛዕባ ንእማን ክዛረብ ከሎ እንታይ ኢሉ? ሶርያውያን ድማ ሓደጋ ክወድቁ ወጺኦም ነበሩ እሞ፣ ካብ ምድሪ እስራኤል ከኣ ንእሽቶ ጓል ማሪኾም ወሰዱ። ንሳ ድማ ኣብ ቅድሚ ሰበይቲ ንእማን ተገልግል ነበረት። ንእመቤታ ኸኣ፣ "ጎይታይሲ ኣብ ቅድሚ እቲ ኣብ ሰማርያ ዘሎ ነቢይ እንተዝህሉ፣ ሽዑ ካብ ለምጹ መሕወዮ ነይሩ" በለት። ንእማን ከኣ ኣትዩ ንጎይትኡ፣ "እታ ካብ ምድሪ እስራኤል ዝመጸት ጓል ከምዝን ከምዝን ኢላ ተዛሪባ" ኢሉ ነገሮ። እቲ ንጉስ ሶርያ ድማ፣ "እምበኣርሲ ኣነ ክልእኸሉ እየ" በለ። ክብሪ ንእግዚኣብሔር ይኹን። ሽዑ ንሱ 10 ታለንትን ብሩርን 6000 ሲቃል ወርቅን 10 ለውጢ ክዳውንትን ምስኡ ሒዙ ኸደ። እታ ደብዳቤ ድማ ንንጉስ እስራኤል ኣብጽሓሉ። ንሳ ከምዚ ትብል፣ ሕጂ ኸኣ እዛ ደብዳቤ እዚኣ ምስ መጸትካ፣ እንሆ ንእማን ጊልያይ ካብ ለምጹ ከተሕውዮ ኢለ ናባኻ ሰዲደዮ ኣለኹ። ኮነ ድማ እቲ ንጉስ እስራኤል ነታ ደብዳቤ ምስ ኣንበባ ክዳውንቱ ቀደደ። ነዚ ሰብኣይ እዚ ካብ ለምጹ ከሕውዮ ኢሉ ዝሰደደለይ ዝቐትልን ዘሕውንሲ ኣነ ዶ ኣምላኽ እየ? ንሱ ምኽንያት ጥራይ ይደልየለይ ከም ዘሎ በጃኻትኩም ፍለጡን ረኣዩን በለ። ቃል እግዚኣብሔር ኣምላክ ቅዱሳን፣ እዚ ንጉስ እዚ፣ እዚ ጀነራል እዚ፣ እዚ ብርቱዕ እዚ፣ እዚ ሓያል እዚ፣ እዚ ሃብታም እዚ፣ እዚ በዓል ምሉእ ሽም ዘለዎ ለምጻም ነይሩ እዩ ክብለና ከሎ፣ ስለዚ ለምጺ ወይ ድማ ሓጢኣት ሃብታም፣ ድኻ፣ ክቡር፣ ሕሱር፣ ንጉስ፣ ወተሃደር ኣይብልን እዩ። ንኹሉ እዩ ዝሕዝ። ስለዚ እዚ ሰብ እዚ ድማ ሃብታም ይኹን በዓል ዓብዪ ክብሪ ይኹን ደኣ እምበር፣ ካብ ለምጹ ዘሕውዮ ምንም ነገር ኣይረኽበን። ኣብ ጭንቅን ኣብ መከራን እዩ ዘሎ። ስለዚ እታ ሓንቲ እንኮ ተስፋ ዝረኸበላ እታ ጓል እያ። እታ ጓል ድማ ጓል እስራኤል እያ። ተማሪኻ ሓደ ናይ እግዚኣብሔር ኣሎ እሞ ንሱ ምፈወሰካ ነይሩ ኢላቶ። ስለዚ ሰብ እዚ ድማ ነቲ ንጉስ ነጊርዎ። እቲ ንጉስ ድማ ወርቅን ጨርቅን ሂቡ ብናይ ክብሪ ደብዳቤ ናብቲ ንጉስ ምስ ሰደደሉ፣ እቲ ንጉስ ድማ ምስ ኣንበባ፣ እቲ ናይ እስራኤል ንጉስ ሰንቢዱ፣ "ረእዩለይ፣ ስምዑለይ፣ እዚ ሰብኣይ እዚ ነገር ይደልየና ኣሎ፣ ነገር ይደልየና ኣሎ። ምኽንያቱ ኣነ ዘሕውን ዝፍውስንሲ ወይ ዝቐትልንሲ ኣነ ዶ ኣምላኽ እየ? ኣምላኽ ኣይኮንኩን ኣነ፣ ግና ነገር ይደልየኒ እዩ።" ስለዚ ክዳኑ ምስ ቀደደ፣ እቶም ህዝቢ ኣብኡ ዝነበሩ ድማ ዋዕዋዕ ክብሉ፣ ኣብ መንጎ መን ሰሚዑ? ሓደ ናይ እግዚኣብሔር ሰብ ሰሚዑ። ሽሙ ድማ ነቢ ኤልሳዕ ይበሃል። ፍቕዲ 8 ደላ እንተ ደኣ ርኢናያ፣ ኮነ ድማ ኤልሳዕ እቲ ናይ ኣምላኽ ሰብ፣ እቲ ንጉስ እስራኤል ክዳውንቱ ከም ዝቐደደ ምስ ሰምዐ፣ ናብቲ ንጉስ ልኢኹ፣ "ስለምንታይ ኢኻ ክዳንካ ዝቐደድካ? ኣብ እስራኤል ነቢይ ከም ዘሎ ዝፈልጥሲ ናባይ ይምጻእ" በሎ። ናባይ ይምጻእ በሎ። ንእማን እግዚኣብሔር ሰብ ኣብኡ ከም ዘሎ ምንም ነገር የብሉን። ዘድልዮ ዘሎ እሱ እንታይ እዩ? ፈውሲ ክፍወስ ጥራይ። እዚ ንጉስ እዚ ኸዓ ጨርቁ ቀዲዱ፣ ነዚ ዝረኣየ ነቢይ፣ ነዚ ዝረኣየ ናይ እግዚኣብሔር ሰብ፣ ነዚ ዝረኣየ ንኣምላኽ ዝኣምን ሰብ ነቢይ ግና እንታይ ኢሉ? ኣብዚ መሬት እስራኤል እዚ እቲ ሰማይን ምድርን ዝፈጠረ ህያው ዝኾነ ጎይታ ፈዋሲ መታን ከም ዘሎ ወይ ድማ ዝፍውስ ኣምላኽ ምዃኑ ክፈልጥሲ ናባይ ስደዶ ኢልዎ። ኦ፣ ክብሪ ንእግዚኣብሔር ይኹን። ቅዱሳን፣ ኤልሳዕ ምንም ነገር የብሉን። ናይ ሓኪም መሳርሒ የብሉን። ጸበል ኣብ ኢዱ የብሉን። ማይ ጸሎት የብሉን። ናባይ ይምጻእ ጥራይ ኢልዎ። ንመን ተኣማሚኑ? ንእግዚኣብሔር ተኣማሚኑ። እግዚኣብሔር ፈዋሲ እዩ። ስለዚ ሰብ እዚ ድማ ኣነ ክጽሊ እየ፣ ንሱ ድማ ክፍወስ እዩ። እዚ ንእማን ፈውሲ ደልዩ፣ ናይ ፈውሲ እንታይ ይደሊ? ኣፍራሱ ሒዙ ናብኡ መጺኡ። ኣብኡ ምስ ከደ ግና ኣብ ማዕዶ ኮይኑ ከም ዝመጸ ወይ ድማ ኣብ ማዕዶ ኮይኑ መልእኽቲ ከም ዝለኣኸ ቃል እግዚኣብሔር ኣምላኽ ይነግረና። ኤልሳዕ ከምዚ ኢሉ ኣብዚ እዋን እዚ፣ ቅዱሳን፣ ክብሪ ንእግዚኣብሔር ይኹን። እግዚኣብሔር ንጉስ እዩ። እግዚኣብሔር ሓያል፣ እግዚኣብሔር ፍቕሪ እዩ። እግዚኣብሔር ኣምላኽ እዩ። ስለዚ ከምዚ ድማ ኢሉ ኣብዚ እዋን እዚ ነቲ ንጉስ ዝለኣኾ ሰብ ንእማን ክመጽእ ከሎ ምስ ረኣዮ፣ "ኖ፣ ኖ፣ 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 ምምጻእ ኣየድልየካን" ኢሉ። ግናኸ ኪድ ኣብ ማይ፣ ኣብዚ ቃል እግዚኣብሔር ኣምላኽ ይነግረና ኣሎ። ኤልሳዕ ከኣ ናብኡ ልኢኹ ሰዲዱ፣ "ናብ ዮርዳኖስ ኪድ እሞ ሸውዓተ ሳዕ ተሓጸብ። ናብ ዮርዳኖስ ኪድ እሞ ሸውዓተ ሳዕ ተሓጸብ። ናብ ዮርዳኖስ ኪድ እሞ ሸውዓተ ሳዕ ተሓጸብ። እቲ ስጋኻ ድማ ጥዑይ ይምለሰካ፣ ክትጸሪ እውን ኢኻ" በሎ። ርኢኹም ኣለኹም? ክንደይ ግዜ ተሓጸብ ኢልዎ? ሸውዓተ ግዜ ተሓጸብ ኢልዎ። በዚ ምኽንያት እዚ እዩ ሰባት ብባህሊ ምኽንያት ሓደ ሸውዓተ፣ ክልተ ሸውዓተ እንተተሓጸብካ ክትድሕን ኢኻ ዝብል እምነት ደሎ። ስለዚ ሸውዓተ ናይ ምልኣት እዩ። እግዚኣብሔር ዝዓረፈ ብሻብዓይቲ መዓልቲ እዩ። ያሪኮ ዝፈረሰ ብሻብዓይቲ መዓልቲ እዩ። ሸውዓተ ናይ ምልኣት እግዚኣብሔር መዓልቲ እዩ። ስለዚ በዛ ሳብዓይቲ እዚኣ ድማ ኪድ እሞ ሸውዓተ ግዜ ጥለቕ ምስ በሎ፣ እዚ ንጉስ እዚ እንታይ ከም ዝገበረ ኣብዚ ክንሪኦ ኢና። ከምዚ ድማ ኢሉ፣ ካብ ኩሉ ማያት እስራኤልሲ እቲ ሩባ ደማስቆ ኣባናን ዘሎ ግዳ ዶ ኣይበልጽን ኢሉ። ኣብኡ ተሓጺበ ዶ ኣይምጸረኹን በለ። ተናዲዱ ኸዓ ገጹ መሊሱ ኸደ። ርኢኹም ኣለኹም ቅዱሳን፣ ተናዲዱ ካብዚ ማይ እዚ፣ ኣብ ማይ ዮርዳኖስ እንተ ተሓጸብ ዝብለኒሲ ማይ ናይ ሶርያ ኣሎ ኣይበልጽን ኢሉ። እግዚኣብሔር ኣምላኽ እተባረኸ ይኹን። ስለዚ እዚ እንታይ ዝብል ኣሎ? ኣነ ማይ ደልየ ኣይኮንኩን መጺአ፣ ኣነ ብኢዱ ተሪዙ ወይ ድማ ኣብ ልዕለይ ኮይኑ ጸልዩ ዝፍውሰኒ መሲልኒ እምበር ማይ ብማዩ ደኣ ናይ ዓድና እንዶ ይበልጽን ኢሉ። ስለዚ ሓቁ ኣሎ። ትኽክል። ካብ ማይ እስራኤል ማይ ዮርዳኖስ ናይ ጢግሪስ ኤፍራጥስ ዝበሃል ወሓዚ ጽሩይ እሱ እዩ ዝበልጽ። ነገር ግን እቲ ማይ ድዩ ፈዊስዎ ሕጂ? ያ ኣይፋሉን። እቲ ማይ ኣይኮነን ፈዊስዎ ዘሎ። ኣብዚኣ ደላ እታ ፍረ ነገር ቅዱሳን። ስለዚ ኣብቲ ማይ ምስ ኣተወ ግና እቶም ሰባት ምስኡ ዝነበሩ እንታይ ኢሎሞ? ፈትን፣ ፈትን፣ እቶ ካልእ ተዝብለካ ነይሩ። መኻሪ የድሊ እዩ። ግና ጥዑይ መኻሪ፣ ጽቡቕ ዝመክር፣ መገዲ የማን ዝመክር፣ ፈሪሃ እግዚኣብሔር ዘለዎ። ስለዚ ብዙሓት ሰባት በዚ ምኽንያት እዮም ቤተ ክርስቲያን መጺኦም ክፍወሱ ዘይደልዩ። ምኽንያቱ ኣይ ናተይ ይበልጽ፣ ኣምላኽ ከም ገዛ እንዲደሎ ካልእ ክስታይ እንዲደሎ እናበሉ፣ ግን እዚ ሰብ እዚ እንታይ ኢሉ? ከምኡ ኢሉ ከምቲ ሓሳባቱ እንታይ ኢሉ? ንዓይ ፈውሲ እዚ ኣይኮነንን ኢሉ። እቶም ምስኡ ዝነበሩ ግና ኣይፋሉን። ካልእ ተዝብለካ ምገበርካ ነርካ። ሰባት ሚልዮን ክፈሉ ተተባህሉ ክኸፍሉ ደልዩ፣ ኣሽሓት ክፈሉ ተተባህሉ ጥራይ ንፈወስ እምበር ክፈውሱ ደልዩ። ግና ከ ኣብ ቃል ቤት እግዚኣብሔር ኣምላኽ ፈውሲ ኣሎ ክበሃሉ ከሎ፣ ኖ፣ እዚ ደኣ ንዓይ ኣይኮነን። ስለምንታይ? ቃል እግዚኣብሔር ሎመዓልቲ ክርኢ እዩ። ኣብዚ ግን እንሆ ንእማን ሸውዓተ ግዜ ኣብቲ ቀላይ ጠሊቑ። ስለዚ እንታይ ብለና ቃል እግዚኣብሔር? ስግኡ ከም ናይ ቆልዓ ለስሊሱ፣ ለምጹ ድማ ተፈዊሱ ወፀ። ክብሪ ንእግዚኣብሔር ይኹን ቅዱሳን። ስለዚ እቲ ማይ ናይ ዮርዳኖስ ድዩ ፈዊስዎ? ኣይፋሉን። እንታይ ናይ ፈዊስዎ? ካብ ኣፍ ኤልሳዕ ዝወፀ ቃል ኣምላኽ እዩ ፈዊስዎ። ምኽንያቱ ነቲ ቃል እሺ ኢሉ ኣብቲ ቃል ኣሚኑ፣ ኣብቲ ቃላይ ምስ ኣተወ ሽዑ ተፈጺሙ ድሕነት ረኺቡ። ክብሪ ንኣምላኽ ይኹን። ከመይ ገይሩ እቲ ቃል ትብል ኣለኻ እንድሕር ኢልኩምኒ፣ ቃል እግዚኣብሔር ኣምላኽ ኣብ መዝሙረ ዳዊት 107 እንታይ ዝብል? ቃሉ ልኢኹ ፈወሶም፣ ካብ ጉድጓዶም ድማ ኣናገፎም እዩ ዝብለና ቃል እግዚኣብሔር። ቃል እግዚኣብሔር ፈውሲ እዩ። ቃል እዩ ዝብል። ናይዚ ዓቢ ምሳሌ ድማ ቃል እግዚኣብሔር ኣምላኽ ጎይታና ኢየሱስ ክርስቶስ ባዕሉ እዩ። ስለዚ ቃል ልኢኹ ፈወሶም ከም ዝበለና ኢየሱስ ክርስቶስ ዕውራት ይፍውስ ነይሩ፣ ጸማማት ይፍውስ ነይሩ፣ ምዉታት የተንስእ ነይሩ፣ ሕሙማት ብዘለዉ ድማ እንታይ ይገብሩ ነይሮም? ይፍወሱ ነይሮም። ኣብ ዮሃንስን ጴጥሮስን ሃዋርያ ኢሉ ከምዚ እናገበረ ከሎ፣ ጴጥሮስ ግን ምጽእ ኢሉ እንታይ ኢልዎ? ስማዕ ኢሉ፣ ንሕና ወርቅን ጨርቅን የብልናን ኢልዎ። ንሕና ዘለና ጎይታና መድሓኒናን ኢየሱስ ክርስቶስ እዩ። ብኻልእ ኣዘራርባ ቃል እዩ ዘለና። በዚ ቃል እዚ ድማ ተስእ ምስ በልዎ፣ እዚ ሰብኣይ እዚ ንብዙሕ ዓመታት ካብ ዝውለድ ኣትሒዙ ፕሮባብሊ ዝነበረ እንታይ ኮይኑ፣ ብእግሩ ክጎይ ጀሚሩ። ክብሪ ንኣምላኽ ይኹን። ክሰራሰር ጀሚሩ። ሰባት ክሳብ ዝገርሞም ኮይኖም፣ መን ፈዊስዎ? ቃል እግዚኣብሔር ኣምላኽ እዩ። ቃል እግዚኣብሔር ፈዋሲ ቅዱሳን፣ ክብሪ ንኣምላኽ ይኹን። ጎይታና ኢየሱስ ክርስቶስ ካልእ መዓልቲ እውን ኣብቲ ዝተፈላለየ ግዜ ክንሪኦ ከለና፣ ንሓደ ድኑስ ሰብኣይ ኣርባዕተ ሰባት ናብ መን ኣምጺኦሞ? ነቲ ድኑስ ሰብኣይ ክፍወስ ስለ ዝደልዮ፣ እቲ ልዕሊ ዚንጎ ዘሎ ወይ ድማ እንታይ ንበሎ፣ ላዕሊ ዚንጎ ንበሎ፣ ንዕኡ ኣፍሪሶም ኣብቲ ኢየሱስ ዘለዎ ምስ ኣምጽእዎ፣ እምነትኩም ዓባይ እያ፣ እምነትኩም ርእየ ድማ ነዚ ሰብኣይ ዘፍውሶ ኣለኹም ኢሉ። ኪድ ዓራትካ ኣልዒልካ ገዛኻ ኺድ ኢሉ። ብምንታይ ገይሩ ፈዊስዎ? ቃል ኣውጺኡ ፈዊስዎ። ክብሪ ንእግዚኣብሔር ይኹን። ቃል እፍውስ እዩ። ኣልዓዛር እንተ ደኣ ርኢና፣ ማርታን ማርያምን ሓወን ሞይቱ ኢለን ተቐቢጹ፣ ኦሮማይ ዝተባህሎ ነገር፣ ጎይታና የሱስ ክርስቶስ ግን ኣልዓዛር ተስእ ኢሉ እንታይ ኣውጺኡ? ቃል ኣውጺኡ። ንኣልዓዛር ዘተስኦ መን? ቃል እግዚኣብሔር ኣምላኽ እዩ። ቃል እዩ። እቲ ቃል ባዕሉ ክርስቶስ ኢየሱስ እዩ። ስለዚ ቃል ባዕሉ ኢየሱስ ክርስቶስ እዩ። እግዚኣብሔር ኣምላኽ ቃል ብመጀመርያ ነበረ ዝብለና ብዛዕባ ኢየሱስ እዩ ዝምስክረልና። ክብሪ ንእግዚኣብሔር ይኹን። ስለዚ ፈውሲ ኣብ ምንታይ ዘሎ ቅዱሳን? ኣብቲ ቃል እዩ ዘሎ። ቃል እግዚኣብሔር ኣምላኽ ከምዚ ዝብለና። ስለዚ ንእማን እቲ ቃል ካብ ኣፍ ነቢ ዝወፀ ፈዊስዎ ደኣ እምበሪ ኣብቲ ቀላይ ስለ ዝጠሓለ ኣይኮነን ተፈዊሱ። በዚ ምኽንያት እዚ ድማ ኣብ ሓድሽ ኪዳን ቃል እግዚኣብሔር ኣምላኽ ኣብኡ ዝነግረና ጎይታና ኢየሱስ ክርስቶስ ንኹሉ ቀሊል ገይሩ ከምፃልና ኣነ ፈውሲ እየ። ምኽንያቱ ኣብ ኢሳይያስ 53 ብቑስሉ ኢኹም ዝሓወኹም ብስምራቱ ድማ ተፈወስኩም ክብለና ከሎ ክርስቶስ ንዓና መድሃኒ ዓለም ተወሊድልና ፈውሲ ተዋሂብና ሽሙ ድማ ኢየሱስ ክርስቶስ እቲ ቅቡእ ተባሂሉ ብኹሉ መድሃኒት ክኾነና ካብ ናይ ስጋዊ ነገር ወይ ድማ ካልእ ዓይነት ሕማማት ዝፍውስ ነገር ከይንኸይድ ምእንታን ኣነ ፈዋሲ እየ። ስለምንታይ? ኣብ ጥንቆላ ከይንኸይድ፣ ኣብ ድብትርና ከይንኸይድ፣ ኣብ ፈላጣት ዝበሃሉ ከይንኸይድ፣ ኣብ ከምዚ ዝኣመሰሉ ከይንኸይድ ምእንታን ኣብ ማይ ጸሎት ዝበሃል ከይንኸይድ፣ ኣብ ገለ ዝበሃል ከይንኸይድ እንታይ ኣነ ፈውሲ እየ። እዚ ፈውሲ። ስለዚ ኣብዚ ቦታ እዚ ካብ ካንሰር ብዙሓት ተፈዊሶም እዮም። ካብ ኤድስ ዝተፈወሱ ኣለዉ። እግዚኣብሔር ኣምላኽ እንተባረኸ ብቓሉ ክፍውስ ከሎ ርኢና ኢና፣ ሰሚዕና ኢና። ክርስቶስ የሱስ ትማሊ ሎምን ዘላለም ቃሉ ኣይልውጥን እዩ፣ ፈዋሲ እዩ። ቃል እግዚኣብሔር ኣምላኽ ኣብ ያዕቆብ እምበኣር እንታይ ይብለና ቅዱሳን? ንዓና መምርሒ ሂቡና። እቲ ድማ ጸሎት ክትገብረሉ ከለኻ ነቲ ሰብ እቲ ሓደ ሰብ ዝሓመመ ደሎ፣ እወ፣ እቶም ናይ ጸሎት ሰባት ዝበሃሉ ዓበይቲ ይምጽኡ እሞ ኣብ ልዕሊኡ ኢዱ እናንበሩ ይጸልይሉ። ያዕቆብ ምዕራፍ 5። እታ ናይ እምነት ጸሎት ድማ ነቲ ሕሙም እንታይ ክትገብሮ እያ? ይቕሬታ፣ ያዕቆብ ምዕራፍ ቃል እግዚኣብሔር እሳ ከንብበልኩም እየ እሞ እግዚኣብሔር ኣምላኽ ዝተባረኸ ይኹን። ምኽንያቱ ናትና መምርሒ ስለ ዝኾነት ኣብ ያዕቆብ ዘሎ ቃል እግዚኣብሔር ኣምላኽ ክንሪኦ ኢና። እንታይ እዩ ዝብል? ከመይ ገይሩ ዳ እቲ ሰብ ዝፍወስ? ብጸሎት ክትጽልየሉ ግባእካ እዩ። ጸሎት ፈውሲ እዩ ቅዱሳን። ኣምላኽ እተመስገነ ይኹን። ብጸሎት ይፍወስ እዩ። ኩላትና ኣብ ያዕቆብ ዘሎ እንድሕር ርኢና ኣብቲ ናይ መወዳእታ ዘሎ እዩ። እግዚኣብሔር ይባረኽ። ምዕራፍ 5 ዘሎ ቃል እግዚኣብሔር ኣምላኽ፣ ኣብ ማእከልኩም ከ ሓሳረ መከራ ዝጸገበ ዘሎ ይጸሊ፣ ሕጉስ ዘሎ ይዘምር። ኣብ ማእከልኩም ከ ዝሓመመ ዶ ኣሎ? ንሽማግለታት ማሕበር ይጸውዕ እሞ ንሳቶም ከኣ ብስም እግዚኣብሔር ዘይቲ እናለኸዩ ኣብ ልዕሊኡ ይጸልዩ። እታ ናይ እምነት ጸሎት ድማ ነቲ ሕሙም ከተድሕኖ እያ። እዚኣ ደልየ ዘለኹ። እታ ናይ እምነት ጸሎት እያ ተድሕን። ንመን? ነቲ ሕሙም። እንታይ ዓይነት ሕማም ኣሎ? ካንሰር ይኹን፣ ድናሰ ይኹን፣ መርዘን ይኹን፣ ስቶማኮ ይኹን፣ ደም ብዝሒ ይኹን፣ ደም ሽኮር ይኹን፣ ካልእ ነገራት ይኹን፣ ሕማም ጽላለ ይኹን፣ ማህፀን ምዕፃው ይኹን፣ እግዚኣብሔር ይከኣሎ እዩ። እግዚኣብሔር ብምንታይ ዝፍውስ? ብቓል እዩ ዝፍውስ። እታ ናይ እምነት ጸሎት እያ ትፍውሶ። እግዚኣብሔር ኣምላኽ እተመስገነ ይኹን። ሓንቲ ሓፍትና መነን እግዚኣብሔር ይባረኽ። ኣብ ኤውሮጳ ብዙሕ ከርተት ዝበለት፣ ኣብ ግሪኽ፣ ኣብ ዝተፈላለየ በዓል ማርያም ቲኖስ ዝበሃል ካልእ ነገራትን ኣብ ፈቖዶ ደብርን ኣብ ካልእን እናኸደት ን10 ዓመት ውላድ ስኢና። ኣብ ትሕቲ ታቦት ብእግራ ማጸሎት ኩሉ ወዲኣ፣ እንደገና ድማ ናብዚ በእጋራ ኩሉ ሓፈፍ እናበለት ክትጽሊ ምንም ነገር ኣይረኣየትን። ሓደ እዋን ግን ቤት ኣምላኽ መጺኣ፣ ክብሪ ንኣምላኽ፣ ካብ ንእሽተይ ገዛ መጺኣ። እግዚኣብሔር ኣምላኽ እተባረኸ ይኹን። እንታይ ክትደሊ? ውላድ ደልየ፣ እግዚኣብሔር ይወሃበ። ተጸልየላ። ኣብ ዓመታ ድማ እንታይ ኮይና? ክልተ ቆልዑ ወሊዳ፣ ክብሪ ንኣምላኽ ይኹን። እዚ ንዓና ክርስቶስ የሱስ ህያው ምዃኑ ኣረጋገጺ። ክርስቶስ ኣብ ዘመን እዚ ከም ዝሰርሕ ዘሎ፣ ብጸሎት እዩ ዝሰርሕ። ቅዱሳን፣ ክብሪ ንኣምላኽ ይኹን። ኦ፣ ብዙሕ ዓይነት ምሳሌ ሰሚዕና ኢና። ኣብ ማይ ጸሎት ገበለ ዘሎ ይበሃል። ቀደም ቆልዑ ከለና ከምኡ ንሰምዕ ነርና። ገበል እንታይ ክገብር እዩ ዝመጽእ? ገበል ክሓርድ እዩ ዝመጽእ። ገበል ክበልዕ እዩ ዝመጽእ። ገበል ሰብ ዶ በልዕ እዩ? እወ ይበልዕ እዩ። እንታይ እዩ? መስዋእቲ እዩ ንዕኡ። ስለምንታይ? ገበል ሰይጣን ስለ ዝኾነ ይስዋኣሉ እዩ። ትንፋስ ከሕልፍ፣ ደም ከፍስስ ስለ ዝመጽእ። እሞ እንታይ ደኣ እቶም ዝሓመሙ ዝተጸለሉ ኣብ ማይ ጸሎት ዝኸዱ ምናልባት ሰንቢዱ እንተኸደሎም ይበሃል። ቃል እግዚኣብሔር ኣብ ቃል እዩ ዘሎ እቲ ፈውሲ። ክብሪ ንእግዚኣብሔር ይኹኖ። ስለዚ እዛ ቃል እዚኣ ከንብበልኩም እየ እሞ እግዚኣብሔር ይባረኽ። ጎይታናን መድሓኒትናን ኢየሱስ ክርስቶስ ባዕሉ ነቲ ማይ ጸሎት ኣነ ማይ ጸሎት እየ ከም ዝበለ ካብ ኣፉ እኳ እንተዘይወፀ፣ ከምኡ እኳ እንተዘይበለ፣ እቲ ቃሉ ግን ትርጉሙ ንዓና ከምኡ ምዃኑ ቃል እግዚኣብሔር ኣምላኽ ብግልፂ ብሩህ ገይሩ ተፃሒፉ ኣሎ። ኣበይ እንተ ደኣ ኣብ ወንጌል ዮሃንስ ምዕራፍ 5 ዘሎ ቃል እግዚኣብሔር ኣምላኽ ክነውፅእ ኢና። ሃሌሉያ! ክርስቶስ ፈውሲ እዩ ቅዱሳን። ኣሜን። ቃሉ ዝሃበና ጎይታ ይባረኽ። ከምዚ ድማ ይብል ኣብ ምዕራፍ 5 ኣብ ወንጌል ዮሃንስ ቃል እግዚኣብሔር ኣምላኽ ከምዚ ይብል፣ ድሕሪ እዚ ድማ በዓል ኣይሁድ ኮነ፣ የሱስ እውን ናብኡ ናብ የሩሳሌም ደየበ። ኣብ የሩሳሌም ከኣ ኣብ ጥቓ ደገ ኣባጊዕ ከኣ ብእብራይስጥ ቤተስዳ ዝበሃል ሓሙሽተ ገበላ እተገብሮ ቀላይ ነበረ። ኣብኡ ምንቅስቓስ እቲ ማይ ዝጽበዩ ብዙሓት ሕሙማት፣ ዕዉራት፣ ሓንካሳት፣ ድኑሳት ይድቅሱ ነበሩ። እንሓንሳእ ሓደ መልኣኽ ናብቲ ቀላይ ወሪዱ ነቲ ማይ የንቀሳቕሶ ነበረ እሞ፣ እቲ ካብ ዘለዎ ሕማም ዘበለ የሕዊ ነበረ ይብለና ቃል እግዚኣብሔር ኣምላኽ። ስለዚ እዚ እንታይ ንብሎ? ኣብ ማይ ጸሎት ኣትዩ፣ ክቲ ማይ ጸሎት እቲ ሓንሳብ ንመዓልቲ ሓደ ሰብ መን እዩ ዘንቀሳቕሶ? መልኣኽ እግዚኣብሔር ኣምላኽ መጺኡ እዩ ዘንቀሳቕሶ። ሓደ ሰብ ድማ ፍወስ ነበረ። ኦ ቅዱሳን፣ ኣብ ፍቕዲ 5 ዘሎ 38 ዓመት ዝሓመመ፣ ረኣዩ፣ 35 ዓመት ዝሓመመ ሰብኣይ ከኣ ኣብኡ ነበረ። ኢየሱስ ድማ ነቲ ደቂሱ ምስ ረኣዮ፣ ነዊሕ ዘመን ምሕማሙ ፈሊጡ፣ ኢየሱስ ጎይታ እዩ እሞ፣ ሕማምካ ዝፈልጥ ዝርዳእ ኣምላኽ እዩ እሞ፣ ክብሪ ንኣምላኽ ይኹን። ስለዚ እንታይ ኢሉ? ክትሓዊ ዶ ትደሊ ኢኻ ኢሉ። ሎማዓንቲ ናተይ ሕቶ እዚኣ፣ ክትሓዊ ዶ ትደሊ ኢኺ? ኦ፣ ገሌና ሕማም የብልናን ሎሚ፣ እግዚኣብሔር ይባረኽ። ግን ሕማም ሓደ መዓልቲ ክመጽእ ይኽእል። ስለዚ ክትሓምም ካብቲ ሕማምካ ክትፍወስ ዶ ትደሊ ኣለኻ? ኢየሱስ ክርስቶስ ከምዚ ኢሉ፣ ክትፍወስ ዶ ትደሊ ኣለኻ? ስለዚ ክትፍወስ እንድሕር ትደሊ ኾንካ፣ ኣነ ፈውሲ እየ እዩ ዝብል ዘሎ ኢየሱስ ክርስቶስ። ኣነ ፈውሲ። ስለዚ ሰብኣይ ዝረእይዎ እንታይ ኢልዎ? ክብሪ ንእግዚኣብሔር ይኹኖ። እቲ ሕሙም ከኣ፣ ጎይታይ፣ እቲ ማይ ምስ ተንቀሳቐሰ ናብቲ ቀላይ ዘውርደኒ ሰብ የብለይን። ኣነ ክሳዕ ዝመጽእ ድማ ካልእ ቀዲሞምኒ ይወርዱ ኢሉ መለሰሉ። ኦ፣ እንታይ ዝብል ዘሎ ሰብ እዚ? ኣነ ሰብ የብለይን። ኣነ ገንዘብ የብለይን። ኣነ ኩነታት ኣየፍቅደለይን። ኣነ ድኻ እየ። ኣነ ሽጉር እየ። ኣነ ተዓሚጸ እየ። ኣነ ከምዚ ኮይነ። ካልኦት ይቕድሙኒ እዮም። ሓያላት እዮም ዝቕድሙኒ። ብብዙሕ ነገር ክንትርጉሞ ንኽእል ኢና። እዚ ሰብ እዚ ኩሉ ፈቲኑ ግን ተስፋ ኣይቆረጸን። 38 ዓመት ንየሱስ ይጽበ ነይሩ። 38 ዓመት። ስለዚ ኢየሱስ ግን ሓንቲ ቃል እዩ ተዛሪቡ። ክትሓዊ ዶ ትደሊ ኢኻ? ረእዩ ሕጂ። ንሕና ብዙሕ ዓይነት ምኽንያት ነቕርብ ኢና። ኦ፣ ከምዚ ኮይነ፣ ኣብ ገለ ሓኪም ቀይረ፣ ኣብዚ ዓዲ እዚ ከይደ፣ እዚ እንታይ ሽሙ ኣሎ፣ ግን ካብኡ ዝበለጸ ኣብዚ ቦታ እዚ ኣሎ። ስሙ ድማ ኢየሱስ ክርስቶስ እዩ፣ ፈዋሳይ እዩ። ረእይዎ፣ ቃል እግዚኣብሔር ኣምላኽ እንታይ ይብል ኣሎ? እቲ ሕሙም ከኣ ከምኡ ምስ በሎ፣ ኢየሱስ ከኣ So simple፣ ሓንቲ ቃል ተዛሪቡ፣ ቃሉ ልኢኹ ፈወሶ። ኢየሱስ ድማ፣ ተንስእ፣ ዓራትካ ኣልዒልካ ኪድ። ተወዲኣ እታ ነገራት። እዚ ሰብ እዚ ድልየት ስለ ዘለዎ፣ ክሓዊ ስለ ዝደሊ፣ ሃሌሉያ። ስለዚ እምነቱ ዓባይ ስለ ዝኾነት፣ ከምኡ ምስ በሎ ኣይተጠራጠረን። ኣሜን። እታ ዓራትስ ኣዕጽምቱ ኩሉ እንታይ ኮይኑ? ኣንጉዑ ኩሉ ተመሊኡ፣ ኣዕጽምቱ ኩሉ ተተኺሉ። ብመን? በቲ ቃል ኣምላኽ። እዚ ቃል ኣምላኽ እዚ እንታይ ተባሂሉ ይጽዋዕ ቅዱሳን? ትኹል ቃል ተባሂሉ ይጽዋዕ። እዚ ቃል እንታይ ተባሂሉ ይጽዋዕ? ቃል እቲ ንጉስ ተባሂሉ ይጽዋዕ። ክብሪ ንኣምላኽ ይኹን። ሃሌሉያ። ቃል ፈውሲ ተባሂሉ ይጽዋዕ። ቃል ኣየናይ? እዚ ሒዝናዮ ዘለና ናይ ልዑል እግዚኣብሔር ኣምላኽ ዝሃበና ክቡር ቃል። ክብሪ ንኣምላኽ ይኹን። ስለዚ ብዙሕ ዓይነት ምኽንያታት ከየምጻእካ ናብ ኢየሱስ ክርስቶስ ይፍውስ እዩ። ኦ፣ ክፍውስ ዘይደሊ ግና፣ ሰይጣን ክፍወስ ኣይደልየካን እዩ። ሰይጣን ክፍወስ ኣይደልየክን እዩ። ሰይጣን ክፍወስ ኣይደልየናን እዩ። ምኽንያቱ ካልእ ምኽንያት እዩ። ፈውሲ ኣሎ ዝብል ጸሎት ተፈወስ ተበልካዮ ከማን ሰይጣን እንታይ ይብል? ኖ፣ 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 ኣይትኺድ ኣብኡ። ምኽንያቱ ክቐትል ክሓርድ እዩ ዝመጽእ። ኢየሱስ ግን ህይወት ምስ ተረፉ ክበና ይመጽእ። ፈውሲ ቃሉ ልኢኹ ፈወሶም። ሎሚ እንታይ የድልየካ ኣሎ? ፈውሲ። ርኢ ቃል እግዚኣብሔር ኣምላክ ኣብዚ እንታይ ኢና ንመሃር ዘለና? ኢየሱስ ክርስቶስ፣ ኣንታ ሰብኣይ 38 ዓመት ኣብዚ ኔርካ፣ ነገር ግን ማይ ትጽበ ኔርካ። ማይ ምጽባይ ኣየድልየካን እዩ። ማይ ጸሎት ኣቲኻ ምሕጻብ ኣየድልየካን እዩ። እቲ ዘድልየካ ኣነ፣ ኣነ መንገዲ ህይወት እየ። ኣነ መንገዲ ፈውሲ እየ። ኣነ መንገዲ ሓቂ እየ። እንሆ ድማ ናባኻ መጺአ ኣለኹ። በዚ ድማ እዩ ቃል እግዚኣብሔር ኣምላኽ፣ ኣቱም ጾር ዝኸበደኩም ኩልኹም ንዑ ናባይ፣ ኣነ ከዕርፈኩም። ኣነ ሕያዋይ፣ ልበይ ድማ ትሑት እዩ። ምሳይ ምቑራን ይሕሸኩም። ብኻልእ ኣዘራርባ ናባይ ምጹ። ቅዱሳን፣ ጠንቋላይ ኣይፍውስን እዩ። ጠንቋላይ መሊሹ እዩ ዘሕምም። ደብተራ ኣይፍውስን እዩ። ደብተራ መሊሹ እዩ ዘሕምም። ምኽንያቱ ካብ ኣጋንንቲ እዩ። እንታይ ዝብል፣ ኣንታ እትዘምት ዘለኻ ግደኻ ክትዝመት ኢኻ። ጠንቆልቲ ምስ ከድካ ወይ ከተጠንቁል ንርእስኻ ወይ ንኻልእ ከተጠንቁል ኣባኻ እዩ ዝምለስ። ማይ ጸሎት ኣየሕውየካን እዩ ደሓር። ካብ ድብትርና፣ ካብ ድግምቲ ምሕረት የለን። ኣባኻ እዩ ዝመጽእ፣ ኣብ ደቅኻ እዩ ዝመጽእ። ቃል እግዚኣብሔር እየ ዝነግር ዘለኹ ኣነ፣ ክብሪ ንእግዚኣብሔር ይኹን። ኣጋንንቲ ክሓርዱ እዮም ዝመጹ፣ ከጥፍኡ እዮም ዝመጹ። የሱስ ክርስቶስ ግን ህይወት ክህብ እዩ ዝመጽእ። ቅዱሳን፣ ኣብዚ ሎሚ እዋን ብዙሕ ነገራት እዩ ዘሎ። ኣጋንንቲ ክዛረቡ ከለዉ ንሰምዖም ኢና። ኦ፣ ኣነ እየ ካንሰር፣ ኣነ እዚ ሕማም እዚ፣ ኣነ እየ ማህፀነ ዓፅየዮ፣ ኣነ እየ ርእሲ ኣሕሚመ፣ ኣነ እየ ንደቆም ኣሕሚመሎም፣ ኣነ እየ ከምዚ ገይረዮም፣ ኣነ እየ ኣእምሮኦም ኣበላሽየዮ፣ ኣነ እየ ትምህርቶም ዓፅየዮ፣ ኣነ እየ ድኻ ገይረዮም፣ ኣነ እየ ገንዘቦም በቲነዮ ክብል ከሎ፣ እዚ ናይ ኣጋንንቲ ስራሕ እዩ። ኣብ ቃል እግዚኣብሔር ኣምላኽ ግን ክርስቶስ ኢየሱስ ስራሕ ዲያብሎስ ከፍርስ ተገልጸ እዩ ዝብለና። እቲ ዘፍርሶ ማይ ጸሎት ኣይኮነን። እቲ ዘፍርሶ መን እዩ? ኢየሱስ ክርስቶስ ባዕሉ ጥራይ እዩ። ክብሪ ንኣምላኽ ይኹን። ስለዚ እንታይ ገይሩሉ ኢየሱስ? ድሕሪ ሕጂ ማይ ጸሎት ኣይትጥዓም፣ ማይ ጸሎት ኣይትበል። ኣነ ድሕሪ ሰብዚ ናብቲ ቀላይ ገጹ ከማን ኣይከይድን እዩ። ምኽንያቱ ካልኣይ ግዜ እንተሓመመ፣ ኣነ እብለኩም ኣለኹ፣ ካልኣይ ግዜ እውን እንተሓመመ ሰብዚ ኣበይ ኣሎ ኢየሱስ ኢሉ ናብ ኢየሱስ እዩ ዝኸይድ እምበሪ፣ ናብቲ ቀደም ዝነበርኩ ኢሉ ይምለስን እዩ። እቲ ግፍዒ ፈልጦ እዩ፣ እቲ መከራ ፈልጦ እዩ፣ እቲ ሽግር ይፈልጦ እዩ። ኣዎ ቅዱሳን፣ ሎሚ ድማ ካብዚ ክንመሃሮ ዘለና ንርእስና ተማሂርና ንኻልኦት ክነረድእ ቃል እግዚኣብሔር እዚ ዝነግረና እሞ፣ እግዚኣብሔር ጸጉኡ የብዝሓልና። እግዚኣብሔር ኣምላኽ እተባረኸ ይኹን። ንዑ ናብ ቤት እግዚኣብሔር መጺእኩም ተፈወሱ። ቃል እግዚኣብሔር ቃል ህይወት እዚ እዩ። ኣሜን። እግዚኣብሔር ኣምላኽ እተመስገነ ይኹን። እዚ ቃል ህይወት ቅዱሳን፣ ብቃል ህይወት ክንርኢ ይግባኣና እዩ። ቃል እግዚኣብሔር ኣምላኽ ኣብዚ መጽሓፍ ቅዱስ እዚ ሓንቲ ሰበይቲ ይብለና፣ እግዚኣብሔር ይባረክ። ጓላ ጋኔን ዘለዋ፣ ጋኔን ዘለዋ፣ እቲ ጋኔን ድማ የውድቓ፣ ኣብ ሓዊ የውድቓ፣ ኣብ እንታይ ሽሙ፣ ኣብ ዘይገብራ የብሉን እሞ፣ ጎይታ በጃኻ እንደ ጓለይ መሓራ ኢልወቶ። ኢየሱስ ክርስቶስ ከኣ ኣይትሃወኽኒ ኢልዎ። ምኽንያቱ ንስኺ ንኣምላኽ ተምልኺ ኣይኮንክን ኢሉ። እግዚኣብሔር ትፈልጢ ኣይኮንክን ኢሉ። እዚ ኣነ ዝህቦ ዘለኹ እንጀራ ቅዱሳን ኢሉ። ናይ እንጀራ እዚ ፈውሲ እዚ ንቅዱሳን እዩ። እዚ ሰዓብተይ እዩ። እዚ ውሉድ ኣምላኽ ዝኾነ ክርስቶስ ኢየሱስ እቶም ኣመንቲ እዩ። ንሳ ግን ከም ከልቢ ረኣየኒ፣ ከልቢ ከማን እኮ ርፍራፍ ይበልዑ እዮም እሞ ደንግጸለይ ኢላቶ። እምነትኪ ዓባይ እያ ኢልዋ። እምነት ስለ ዝገበረት ድማ፣ ጓልኪ ተፈዊሳ ኢልዋ። መዓስ? ቃል ኣውፂኡ ተፈዊሳ ክብል ከሎ ትኹል ቃል እዩ። ትኹል ቃል እዩ ቅዱሳን። እዚ ትኹል ቃል እዚ ቃል ስለ ዝኾነ ኣብታ ጓላ በፂሑ፣ ጓላ ድማ ተፈዊሳ። መጽሓፍ ቅዱስ ካብ ዘፍጥረት ክሳብ ራእይ ዮሃንስ ኩሉ ክነግረና ከሎ ቃል እግዚኣብሔር ፈዋሲ ምዃኑ፣ እቲ ዝፍወስ ግን ካልእ ዘይኮነ እግዚኣብሔር ዝተፈላለየ እኳ ተጠቕመ ቃል ፈዋሲ። ክብሪ ንስሙ ይኹን። እግዚኣብሔር ስለ ቃሉ ይባረኽ ቅዱሳን። ስለዚ ድሕሪ ሕጂ ኢሉ ኢየሱስ ክርስቶስ ናባይ ምጹ። ስለምንታይ ናብኡ ትኸዱ? ኣብ ቃል መዓልቲ እንታይ ኢሉ ክዛረብ ከሎ ጎይታና የሱስ ክርስቶስ እንታይ ኢሉ? ንሓካይምሲ ሕሙማት እዮም ዘድልይዎ እምበር ጥዑያት ኣየድልዮምን እዮም። ምኽንያቱ ሓኪም፣ ኣነ ድማ ንመን እየ መፅየ ኢሉ? ነቶም ዝሓመሙ እየ መፅየ። እንታይ ክገብር? ክፍውስ፣ ክድሕን፣ ክጥዒ። ባህሊ ኣየፅድቕን እዩ። ልምዲ ኣየፅድቕን እዩ፣ ኣይፍውስን እዩ። እቲ ዝፍውስ ህያው ቃል፣ ቃል እግዚኣብሔር ጥራይ። ካብ ኣፍ እግዚኣብሔር ዝወፀ ሓቂ፣ ካብ ኣፍ እግዚኣብሔር ዝተዘርበ ቃል፣ እሱ ጥራይ እቲ ሓቂ፣ እሱ ጥራይ ድማ እቲ ፈውሲ። እግዚኣብሔር ኣምላኽ ዝተመስገነ ይኹን። ቃል ኣምላኽ ብዘሎ ኩሉ ሓቂ እዩ። ንኢያሱ ሓደ እዋን ከምዚ ኢልዎ ቅዱሳን፣ ኢያሱ ኢሉ፣ ምእንታን ክሰልጠካ፣ ብኹሉ ምእንታን ክሰልጠካ፣ ንየማን ንጸጋም ኣይተብል፣ ቃል ሓዝ፣ ነቲ ቃል ድማ ኣኾምስዓዮ፣ መዲቴት ግበሮ፣ ነቲ ቃል ኣኾምስዓዮ። ሽዑ ክትከይድ ኢኻ እሞ ሽዑ ድማ ክሰልጠካ እዩ። ቃል ሒዝካ ክትፍወስ ኢኻ። ሽዑ ክሰልጠኪ፣ ሽዑ ክሰልጠካ። ሎሚ ኣብዚ ዘመን እዚ ኣጋንንቲ ካብ ኣዲኣ ዝሓለፍኩ እየ፣ ካብ ኣቦኡ ዝሓለፍኩ እየ፣ ካብ ዘርኡ ዝሓለፍኩ እየ። ኣጋንንቲ ብዙሓት እዮም፣ ብዙሓት ዓይነት እዮም ዘለዎ። ብዙሓት እዮም ቅዱሳን። ጋኔን ንጋኔን ኣየውፅኦን እዩ። ሰይጣን ንሰይጣን ኣይፍውሶን እዩ። ጋኔን ዘውፅእ ቃል እግዚኣብሔር ኣምላኽ ጥራይ እዩ። ኣብ ቃል እግዚኣብሔር ህይወት ዝፈቱ መዓልትታቱ ክነውሕ ዝሓረየ ሰብ ዶ ኣሎ ይብል። እወ፣ ንዑ እመን ኣብ ቃል ኣምላኽ ንዑ። ቃል እግዚኣብሔር ፈውሲ። እግዚኣብሔር ኣምላኽ እተመስገነ ይኹን። ካልኣይ፣ ቃል እግዚኣብሔር ኣምላኽ ብዛዕባ ማይ ድግምቲ ድማ ክንርኢ ኢና። ዝድገም፣ ተደጊሙ ዝወሃበካ። እንታይ ተባሂሉ እዩ ዝድገም? ብዙሕ ዓይነት ድግምቲ፣ ድግምቲ፣ መዋርቲ። ነቲ መዋርቲ ዝገብር ብህይወት ኣይትሕደጎ፣ ይሙት። ምኽንያቱ ድግምቲ ዝገብሩ እንታይ እዮም? ብኣጋንንቲ፣ ንኣጋንንቲ ተላኢኾም ዝገብርዎ ብዙሕ ዓይነት ድግምቲ ኣሎ። ስለዚ ድግምቲ ዝፈረሰ ይኹን ብስም ኢየሱስ። ሳልሳይ ጸበል ዝበሃል፣ እቲ ጸበል ድማ፣ ጸበል ኢልካ ሓመድ ምቑሓም ኣሎ፣ ካልእ ነገራት ከኣ ዝግበር ኣሎ። ብዙሕ ነገር ስለ ዝኾነ ብዙሕ ኣይኣቱን እየ ናብኡ። ስለዚ ጸበል ዝበሃል ካብ ተፈላለየ ቅዱስ ስፍራ ዝወፀ እዩ፣ ቅዱስ ቦታ ዝወፀ እዩ ኢልካ እትበልዖ ኣብ ከብድኻ ተእትዎ ሰናይ ነገር ከም ዘይኮነ ክዛረብ ይፈቱ ንእግረ መንገደይ። እግዚኣብሔር ኣምላኽ እተባረኸ ይኹን ቅዱሳን። ቃል ኣምላኽ ህያው። ስለዚ ብዙሕ ምስክርነት እዩ ዘለና። ኣነ ብዙሕ ነገር ምመስከርኩ በዚ እዋን እዚ፣ ግን ግዜ ሓፂረኒ እዩ። እቲ ቃል ህይወት ነፍሲ ወከፍ ሰብ ክሰምዖ ዘለዎ ግና ኣብቲ ቃል ኣምላኽ እዩ ዘሎ እቲ ፈውሲ። ሓደ እዋን ኣብ ሓደ ቤት ምስ ከድኩ ሓንቲ ዝሓመመት ሓፍቲ ክጽሊ መጽሓፍ ቅዱሰይ ምሳይ ኣይነበረትን። ኣጋጣሚ ኣብታ እዋን እቲኣ። ስለዚ ቃል ኣምላኽ መንበብኩ ነይረ፣ ግን ደሓን ኣብኡ ከለኹ ከንብብ ምስ በልኩ ኣብኡ ከለኹ ቃል ጥራይ ከካፍል ሼር ክገብር መጽሓፍ ኣላትኒ ኢላትኒ። መጽሓፍ ቅዱስ ኣላትኪ? እወ፣ እስከ ኣምጽእያ። ባኮ ተሸፊና ምስ መጠረዚኣ ኩሉ ካብ ኣስመራ ዝመጸት ኩላ ኣይተኸፍተትን። ኣብቲ ርእሳ ገይራታ፣ ኣብቲ ርእሳ ኣቐሚጣታ እታ ቃል እግዚኣብሔር ኣምላኽ። ስለዚ እዚኣ እንታይ እያ? ኣደይ ሓሚመ ኣለኹ ምስ በልኩዋ ክመጽእ ኣይክእልን እየ እሞ እዚኣ ሰደልኪ ኣለኹ ኢላትኒ። ኣደይ ዝሃበትኒ እያ፣ መዘከርታ ናይ ኣደይ እያ። ስለዚ ኣነ እንታይ ኢለ ኣብቲ እዋን እቲ ኣዴኺ ለባም እያ። ቃል ኣምላኽ እያ ሂባትኪ ደላ። ነገር ግን መተርኣስ የለን ኣብዚ ዓዲ ዝበለኪ መን እዩ? መተርኣስ ክትገብርያ እዛ መጽሓፍ ከፊትኪ ክተንብብያ እሞ ክትፍውሰኪ ኢላ። ሎሚ ኣብ ብዙሕ ገዛውቲ፣ ኣብ ብዙሕ ቤት ቃል እግዚኣብሔር ኣምላኽ ኣሎ። ናይ ኣቦይ፣ ናይ ኣደይ፣ ናይ ሓፍተይ፣ ናይ ዘመደይ፣ ናይ ዓርከይ ተባሂሉ ግን ኣይንበብን እዩ። ንፈውሲ ኢልካ ኣይንበብን እዩ ኣብ መብዛሕትኡ ቦታ። ስለዚ ቃል እግዚኣብሔር ኣምላኽ ፈውሲ እዩ። ቃል ይመርሓካ እዩ። ብቓሉ መርሖም እዩ ዝብል ቃል እግዚኣብሔር ኣምላኽ። ቅዱሳን፣ ኣብ ቃል እግዚኣብሔር ኣምላኽ ብኸመይ ትፍወስ ርኢና ኣለዉ። መዓልቲ እግዚኣብሔር ኣምላኽ ዝተመስገነ ይኹን። ቃል ህይወት ስለ ዝኾነ በዚ ክንመላለስ፣ እዚ ትኹል ቃል ሒዝና ድማ ንኻልኦት ድማ ብእምነት ክንጽሊ ቃል እግዚኣብሔር ኣምላኽ ይሕግዘና ይረድኣናን እዩ። ርኢኹሞ ቃል እግዚኣብሔር ኣምላኽ ኣብዚ ወንጌል ዮሃንስ ምዕራፍ 5 ሓደ መልኣኽ እዩ ነቲ ቀላይ ዘንቀሳቕሶ፣ ነቲ ማይ የንቀሳቕሶ እሞ ሓደ ሰብ ጥራይ ዝፍወስ። የሱስ ክርስቶስ ግን ኣንሊሚትድ እዩ፣ ንኹሉ ክፍውስ ዝኽእል እዩ። እዚ ድማ መልኣኽ እዩ። ስለዚ መላእኽቲ ንዝነበሩ እንተስ እቲ ሎሚ ብመላእኽቲ ኮንካ ንእግዚኣብሔር ትመጾ፣ ሎሚ ንእግዚኣብሔር ብኢየሱስ ክርስቶስ ኢኻ ትመጾ። ከምዚ ዝብል ቃል ኣሎ ቅዱሳን። ትልምኑ ግን ኣይኮነልኩምን እዩ። ትጽልዩ ግን ኣይትረኽቡን ኢኹም። ስለምንታይ? ኢየሱስ ባዕሉ እተዛረቦ ቃል እዩ። ብስመይ ነቦ ስለ ዘይጸለኹም፣ ብስም ኢየሱስ ክርስቶስ ስለ ዘይጸለኹም እዩ። ስለዚ ሓሚምኩም ትጽልዩ ኣይትፍወሱን። ስለምንታይ? ብስም ጎይታና የሱስ ክርስቶስ ስለ ዘይለመንኩሞ። ቃል እግዚኣብሔር ኣምላኽ ከምኡ ዝብለና ቅዱስ። ስለዚ እቲ ፈውሲ ኣበይ ዘሎ? ኣብ የሱስ እዩ ዘሎ። ኢየሱስ ካብ መላእኽቲ ይበልጽ። መላእኽቲ እዮም ዘገለግልዎ ንኢየሱስ ክርስቶስ። ኣላፍን ኣላፍን፣ ኣላፍን ኣላፋትን መላእኽቲ ዘገልግልዎ፣ ቅዱስ፣ ቅዱስ፣ ቅዱስ እናበሉ። ኣብ ዕብራውያን ቃል እግዚኣብሔር ድማ ኣገልገልቱ ሃልሃልታ ሓዊ እዩ። እቶም መላእኽቲ ኣገልገልቲ ክርስቶስ እዮም። ካብ ነቲ ዘገልግል ነቲ ዝግልገል፣ ካብ ነቲ ባርያ ነቲ ጎይታ ምምላኽ ይሓይሽ። እግዚኣብሔር ይባረክ። ቅዱስ ክርስቶስ ኢየሱስ ኣእምሮ ሓመሙ ይፍወስ ኣሎ። ብዝዋን ኣብ ተፈላለየ። ስለዚ እንታይ ዝብሎ ኣለኹ ቅዱሳን? መንፈሳዊ ሕማም ኣሎ፣ መንፈሳዊ ሕማም ኣሎ፣ ስጋዊ ሕማም ከ ኣሎ። ካብቲ መንፈሳዊ፣ ካብቲ ስጋዊ ሕማም ግን ኣየናይ እቲ ዝኸበደ? እቲ መንፈሳዊ ሕማም እዩ። መንፈሳዊ ሕማም ክትፍወስ ይግባእካ እዩ። መንፈስ ክጽሪ፣ መንፈስካ ጽሪ። በዚ እዋን እዚ መንፈስና ንመርምር። መንፈስና ጽሩይ እንተ ደኣ ኮይኑ፣ ጽሩይ ክትሓስብ ትኽእል ኢኻ፣ ጽሩይ ክትመላለስ ትኽእል ኢኻ። ላይፍ ደልካ ወይ ድማ ህይወትካ ድማ ተመስገን ኢልካ ምስ እግዚኣብሔር ሰላም ጌርካ ክትነብር ይከኣል እዩ። ነገር ግን መንፈስካ ሓሚሙ ስጋኻ እንተ ደኣ ጥዕዩ ሰላም የብልካን፣ ዕግርግር እዩ። ኩሉ ነገር ድማ ዝተበላሸወ እዩ። ዝተበላሸወ እዩ። ቅዱሳን፣ ናብ ቃል ህይወት ከምዚ ዝብለና፣ ንዓና ስልጣን ሂበኩም ኣለኹ ኢልና። ስልጣን ሂበኩም ኣለኹ ክብል ከሎ ኣብ ልዕሊ ኣጋንንቲ፣ ኣብ ልዕሊ ደብተራ፣ ኣብ ልዕሊ ጥንቁልና፣ ኣብ ልዕሊ ካንሰር፣ ኣብ ልዕሊ እዚ ሓዊ ዝመስል መርዘን፣ ኣብ ልዕሊ ዝኾነ ይኹን ነገራት ኢየሱስ ክርስቶስ ስሙ ይባረክ፣ ስልጣን ሂበኩም ኣለኹ ኢሉ ከም ሃዋርያት ከም ዝሃቦ፣ ንዓና ኸዓ ስመይ ዝኣመነ ኣነ ድማ ስልጣን ሂበ ኣለኹ። እግዚኣብሔር ኣምላኽ ተባረኸ ይኹን። ስለዚ ናብ ቤት ኣምላኽ ንኺድ ምስ በሉኒ ተሓጎስኩ። እንታይ ስለ ዘሎ እዩ? ፈውሲ ስለ ዘሎ እዩ። እምበኣር ክምለስ እየ ቅዱሳን። ከምዚ ዝብል ኣብ መጽሓፍ፣ ኣብ ቃል እግዚኣብሔር ኣምላኽ ተጻሒፉ ዘሎ ቃል ኣላ ሓንቲ እንታይ ዝብል? ኣብ መጽሓፍ ምሳሌ፣ ስጋ ተሓመመ መንፈስ ይድግፎ፣ መንፈስ እንተሓመመ ግን መን ክድግፎ ይኽእል? መንፈሱ ዝሓመመ ሰብ ሕሙም እዩ። ስጋ ዋላ ሓንቲ ክገብር ኣይክእልን እዩ። ስጋኻ እንተሓመመ ግና መንፈስካ ጥራይ ጥዑይ እንተ ደኣ ኮይኑ፣ ሓያል ኢኻ፣ ብርቱዕ ኢኻ፣ ሰላም ኣለካ፣ ሕጉስ ኢኻ፣ ኩሉ ነገር ኣለካ። ነቲ ስጋኻ ድማ ክድግፎ እዩ። ስለዚ መንፈስና ይፈወስ። መንፈስ ዝፍወስ ድማ ብቃል እግዚኣብሔር ኣምላኽ እንኮ ፈውሲ ኢየሱስ ክርስቶስ ቃሉ ጥራይ። እቲ ዝዓበየ ጊፍት ንሓደ ሰብ ተዋሂብዎ ዘሎ ኣብዚ ዓለም እዚ እንታይ ይብልና ኣሎ? ኢየሱስ ክርስቶስ ይብልና ኣሎ ንዓና። ኢየሱስ ንዓና ዓቢ ዝኾነ ውህበት ኣምላኽ። ኢየሱስ ክርስቶስ ከኣ ቃሉ ሂብና ኣሎ። እቲ ዝዓበየ ውህበት ከኣ ቃሉ። ኦ፣ እግዚኣብሔር ኣምላኽ እተባረኸ ይኹን። ናይ ኣጋንንቲ ስራሕ ጸላኢ ክፈርስ ከሎ፣ ኣብ ያሪኮ ጸላእቲ ምስ ኣጨነቕዎም፣ ጎይታና የሱስ ክርስቶስ ሸውዓተ ግዜ ዙርዋ እሞ፣ ደሓር እንታይ ግበሩ? ሆ በሉ፣ ቃል ኣውጽኡ ኢሉ። ሆ ምስ በሉ፣ ሽዑ እንታይ ኾነ? እግዚኣብሔር ተላዒሉ፣ ክብሪ ንኣምላኽ ይኹን። እቲ ውግእ ናይ መን ኮይኑ? ናይ እግዚኣብሔር ኮይኑ። የሱስ ፍቕሪ እዩ። ውሉድ ኣምላኽ እዩ። ኢየሱስ ይባረኽ። ሽም ኣምላኽ ዝተመስገነ ይኹን። ስለዚ ንዑ መጺእኩም ተፈወሱ። መንፈሳዊ ሕክምና ኣብ ቤት ክርስቶስ እዩ ዘሎ። ኣብቲ ሓቀኛ መንፈስ ዘለዎ ቤተ ክርስቲያን፣ ኣብቲ ክርስቶስ ዝሰርሓሉ፣ ኣብቲ ፍቕሪ ክርስቶስ ዝረኣየሉ፣ ኣብቲ ሕብረት ክርስቶስ ዝረኣየሉ ኣብኡ እዩ ዘሎ እቲ ፈውሲ ቅዱሳን። ኣምላኽ እተመስገነ ይኹን። ቃል እግዚኣብሔር ኣምላኽ ከምዚ እዩ ዝብለና፣ ነቲ ፈውሲ፣ ነቲ ቃል መን እዩ ዘምጽኣልና ኣይትበሉ። ካብ ርሑቕ ካብ ሰማይ ዘምጽኣልና ወይ ድማ ባሕሪ ዘሳግረና፣ እቲ ቃል ምሳኹም እዩ ዘሎ፣ ኣባኹም እዩ ዘሎ፣ ኣብ ውሽጥኹም እዩ ዘሎ፣ ቀረባኹም እዩ ዘሎ። ኩሉ ነገር ኣቕሪቡ፣ ኣቕሊሉ፣ ሳላ ስቕለቱ፣ ሳላ ደሙ፣ ሳላ ትንሳኤኡ፣ ሳላ ዕርገቱ ኩሉ ነገር ሂቡና። ክብሪ ንኣምላኽ። እግዚኣብሔር ኣምላኽ ተባረኸ ይኹን። ስለዚ ቃል ከሎ ስለምንታይ ዝሕመም? ተፈወስ። ቃል እግዚኣብሔር ፈውሲ እዩ። ኩላትና ንጸሊ።